8 ታሕሳስ ኣህጉራዊ መዓልቲ ህጻናት፣ ምርግጋጽ መሰላት ቆልዑ ሓላፍነት መላእ ሕብረተሰብ እዩ ኣብ ትሕቲ ዝብል ቴማ ብደረጃ ዞባታትን ሃገርን ብኽብ ዝበለ ስነ ስርዓት ተዘኪራ። ብደረጃ ሃገር ኣብ ከተማ ኣስመራ ኣብ ዝተኻየደ ሰበ ስልጣን መንግስትን ግንባርን ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ፣ ወለድን ካብ ዝተፈላለያ ኣብያተ ትምህርቲ ዝተዋጽኡ ህጻናትን ቆልዑን ኣብ ዝተረኽብሉ ስነ ስርዓት ነቲ ዕለትን ቴምኡን ዘንጸባርቕ ዝተፈላለየ መሰናድኦታት ቀሪቦም። ሚኒስተር ዕዮን ሰብኣዊ ድሕነትን ሳልማ ሓሰን ኣብ ዘስምዓቶ ቃል፣ ምርግጋጽ መሰል ቆልዑ ኣብ ኤርትራ ህዝባዊ ግንባር ኣብቲ ዝጸንከረ እዋን ብረታዊ ቃልሲ እውን ከይተረፈ ይጽዕተሉ ከም ዝነበረ ብምጥቃስ፣ ድሕሪ ናጽነት ኣብ ትምህርትን ጥዕናን ተመዝጊቡ ዘሎ ዓወታት ካብኡ ዝብገስን ነቲ ውጽኢት ዝኹልዕን ከም ዝኾነ ገሊጻ። ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ ዶክተር ሱሌማን ራይሞ ብወገኑ፣ ህዝብን መንግስትን ኤርትራ ኣብ ምዕዋት ሸቶታት ሚለንዩም ዘመዝግብዎ ዘለዉ ዓወታት ዝሕብን እዩ ድሕሪ ምባል፣ ኤርትራ ንምርግጋጽ መሰላት ቆልዑ ንእተካይዶ ጻዕሪ ዘለዋ ኣድናቖት ብምግላጽ፣ ውድብ ንድሕነት ምዕባለን ተሳታፍነትን ህጻናት ምስ መንግስቲ ኤርትራ ልዑል ውህደት ይሰርሕ ከም ዘሎ ኣረጋጊጾም። እቲ ጽምብል ኣባላት ጉጅለ ባህሊ ዋሪ ብዘቕረቦ ንተራ ስድራ ቤታት ኣብ ምምእዛን ደቆም ዝገልጹ ድራማታት፣ ደርፍታትን መዛሙርን ዝተሰነየ ክኸውን እንከሎ፣ ዝተፈላለያ መዋእለ ህጻናትን ናይ መባእታ ኣብያተ ትምህርትን ነቲ ዕለት ዘንጸባርቕ ጭርሖታት፣ መዛሙርን ካልእን እናስምዑ ብጎደናታት ሓርነትን ሰማእታትን ሰልፊ ኣካይዶም።